ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም መፂአ ዘለኹ HTML ፓርት 6 እዩ። ሎማዓንቲ ዘምፅእክዎ ድማ ኣብ ዝሓለፈ መጀመርታ ናይ ዝሓለፈ ኣለና ዘይተማሃርናዮ ዝረስዕናዮ ኢሜጅ። ኣብዚ ሕጂ ብዛዕባ ኢሜጅ ተማሂርና ነርና ኣብ ዝሓለፈ። ኣብዚ ሕጂ ብዛዕባ ኢሜጅ፣ እዚኣ ሕጂ image.jpg ኣላ ዶ? ኢሜጅ እዚኣ ሕጂ ኣብዚ ራን ተገይርና ሕጂ ኢሜጅ ኣላትና። እዚ እታ ኢሜጅ እንተዘይመፅያ ፅሑፍ ከመይ ጌርና ነምፅእ እዩ። ሕጂ ዋላ እዚኣ ከምዚኣ ተገይርና ሕጂ እታ ኢሜጅ ኣይትመፀናን እያ፣ እታ ፎቶ ማለት እዩ። እሳ ስለ ዘይትመፀና ሕጂ ረዋ ይመፀትና ኣላ። ሕጂ እንታይ ንገብር? ኣብዚ ኣቲና እንታይ ንገብር? ኣልት ዝበሃል ኣሎ። ኣልት ሕጂ ፅሑፍ ዝመፀልካ ማለት እዩ። ኣልት ሕጂ ዝኾነ ሕጂ ነዚኣ ኢሜጅ ሕጂ A ኮድ ስለ ዝኾነት ኣፕሊኬሽን A ኮድ ይብላ። A ኮድ እዚኣ ሕጂ ከምዚኣ ተገይረያ፣ ከምዚኣ እንትገበርኩዋ ኣብኡ ከላ A ኮድ ትብል ኣብኣ ካብ ዝመፀኒ እያ ፅሑፍ ማለት እዩ። ሕጂ እንታይ መፅያ እዚኣ ትሪእዋ ዘለኹም A ኮድ ትብል ፅሕፍቲ መፅያ ኣላ ማለት እዩ እዚኣ። እወ፣ ከምኣ ጌርና ሕጂ ነምፅኣ ንኽእል ኢና። እዚኣ ሕጂ ናይ ዝሓለፈት ብዛዕባ ዊድዝ ገለ ኣብኡ ተማሂርናዮ ነርና ኢና። ኣብኡ ቀሊል እዩ፣ ደሓን እዩ፣ ደሓን ዝበለ እዩ። እሱ ተረዲኡኩም ክኸውን ተስፋ እገብር። ዝኾነ ዘይተረደእኩም እንተልዩ ከዓ ኮመንት ፀሓፉለይ። ሕጂ ንሎማዓንቲ ቀንዲ ዘምፅእክዎ ኣርእስቲ ድማ ኣይፍሬም፣ ብዛዕባ ኣይፍሬም ኢና ንዛረብ። እዚ ሕጂ ክሊክ ንገብሮ ኩሉ ክሊር ንገብሮ። ሕጂ ኣይፍሬም ክንብል ከለና ዝደለኻዮ ኣይፍሬም ሕጂ ብዙሕ ነገራት ተእትወሉ ትኽእል ኢኻ። ኢሜጅ ተእትወሉ ትኽእል፣ ብዙሕ ነገራት ስለ ተእትወሉ እሱ ኢና ንምሃር። ኣይፍሬም ኢልኩም ፅሑፍ። እዚ ሕጂ ኦር ብርትዕ ስለ ዝበለ ምስትውዓል ከድልየኩም እዩ። ኢሜጅ ኣይፍሬም ሶርስ ይብለኒ ኣሎ። ፍሬም ቦርደር ሕጂ እንታይ ኢሉኒ ባዕሉ ኣብኡ ከሎ ዝተፃሓፍዎ ኣይፍሬም ኢልኩም ጥራይ ፅሒፍኩም ኣይፍሬም ስናይፐር ይመፀኩም እዩ። እሱ ተጠወቅኩሞ ይመፀኩም እዩ። ሶርስ ሕጂ ይብለኒ ኣሎ። ኣይፍሬም ሶርሱ እንታይ እዩ? ሕጂ ንኣብነት ቪድዮ ከእቱ ተደልየ ሓንቲ ፋይል ኣላ። ሕጂ ኣብዚ ምስኡ ሴቭ ገይረያ ስለ ዘለኹ እንታይ ትብል? ቱቶሪያል እያ ትብል። ሕጂ ምስኣ ማለት እዩ። ቱቶሪያል ትብል ሕጂ ኣላ እያ። ኣብዚ ኣቲና ሕጂ ኣብዚ ትግርኛ ስለ እትየ ዘለኹ ኣብዚ ሕጂ ንህለ tutorial.mp4 ትብል ዘላ። ኣብኡ ኣቲና ሕጂ ቱቶሪያል ትብል ኣላ። tutorial.m4 ሕጂ እቲ MP4 እናተሰብስበ ዝኸደ ዝኾነ ፍሬም ቦርደር ሕጂ 0 ዝብል ዘሎ እዚ ሕጂ ወላ ሓንቲ ኣየምፅልናን፣ ቦርደር የብሉን ማለት እዩ። ኣይዋ ቦርደር የብሉን፣ ኖርማል ኮይኑ ተኸፊቱ ማለት እዩ። እዚ ሕጂ ኣለው ትብልዎ ትኽእሉ ወይ ድማ ዋን ትብልዎ። ዋን ተይኩሞ ሕጂ እዚ ይመፀልኩም እዩ ማለት እዩ። ሕጂ ራእይኩም መፂኡ ፀኒሑና መፂ ኢላ ሰዓ ጥፍእ እያ ትብል ነታ ቪድዮ ስጋብ ሰብ ትገራ ማለት እዩ። መፂ ኢላ ጥፍእ ኢላ ማለት እዩ። ሕጂ እዚ ንህለ መፂ ኣሎ። እዚ ሕጂ ነቲ ቪድዮ ኩሉ ነገራት እዩ። ኣብዚ ሕጂ ከምዚ ጌርኩም ትርእዩ ትኽእሉ ኢኹም ማለት እዩ። ከም ዘለኹሞ ጌርኩም እታ ቪድዮ ትርእይዋ ማለት እዩ። ሕጂ ኣብዚ እውን ዊድዝ ኤንድ ሄይት ትብልዋ ትኽእሉ ኢኹም። ዊድዝ ኢልኩም ዊድዝ ሕጂ 80 ፒክሰል ዋላ በልዎ፣ ሶሪ፣ 300 ዋላ በልዎ ፒክሰል ተገይርኩሞ ሄይት ድማ እዚ ትህብዎ ዋላ ሄይት 250 ማለት እዩ። ሄይት ድማ 250 ፒክሰል። ፒክሰል ሕጂ ኣይትርስዑ፣ ብዘይ ፒክሰል ኣይሰርሐልካን። እዚኣ ዋላ ቁሩብ ወሰኸልና ኣላ። ኣለ በቃ ጽቡቕ ትመጽእ ኣለና ኣላ ናብዛ ንዚላ ማለት እዩ። ሕጂ ኣብዚ ናለ እዚ ኣይፍሬም እዩ ማለት እዩ። ሕጂ ኣብዚ ሳውንድ ጠዊቕካ ትገብር ትኽእል ኢኻ። እዚ ሕጂ ያው ከሎ የጥፍኦ የብሎ እዩ ሳውንድ ገለ። ሕጂ ከምዚ ጌርና ቪድዮ ነእቱ ንኽእል ኢና። ካልኣይቲ ድማ ፍሬም ቦርደር እዚ ሕጂ ናይ ቪድዮታት ከርእየኩም ጸኒሐ ኣይፍሬም ኣብ ቪድዮ ማለት እዩ። ተደሊኻ ኸ ካልእ እንታይ ክትእቱ ትኽእል መስለኩም? ብዙሕ ነገር ዋላ ሕጂ እታ ኢሜጅ ሕጂ ነበረት እታ ኢሜጅ ኣብኣ ክእትዋ ክእል እዩ። ኢሜጅ ኢለ እታ ኢሜጅ ግን ንእሽተይ እያ ስእሊ ክትከውን ትርእይዋ ኢኹም ደሓን። ኣብ ኢሜጅ ተእትዮሞ ኢሜጅ ጽቡቕ እዩ። እዚ ዋላ ቪድዮ ናቱ ቪድዮ ዝብል ኣለዎ እንዶ ግን ኣብዚ ብቐሊሉ ትጽሕፎ ትኽእል ኢኻ ማለት እዩ። ኢሜጅ እዛ .jpg እያ ዘላ። ንሳ ሕጂ ከምዚኣ ተገይርናያ ኣብኣ ትመጸና እታ ኢሜጅ ማለት እዩ። ንእሽተይ ኮይና ግን መጺኣ። እቲ ኣይፍሬም ግን እንተኾይኑ ዓቢ እዩ ዘሎ፣ 400 ፒክሰልን 250 ዘሎ። ብኸምኡ ጌርና ምጽሓፍ ንኽእል ኢና። ሕጂ ድማ ካልእ ክነግረኩም ዘለኹ ከመይ ጌርና ካልእ ናብ ካልእ ንኸፍት ፋይል ማለት እዩ። ሕጂ ኣብዚ ኒው ፋይል ኢና ዋላ እንታይ ንገብሮ መሰለኩም? እዚ ሕጂ ታር ንብሎ። ሕጂ እዚ ታርጌት ማለት እዩ። ዝደለኹሞ ትገብርዎ ትኽእሉ ኢኹም። HTML ኢልና ኣለና። ሕጂ ሓድሽ ፋይል ከፊትና ኣለና። ኣብዚ ሕጂ HTML5 ኢልና ንጽሕፍ። HTML5 ስናይፐር ክመጸና እዩ። HTML5 ሕጂ እዚ ታር ንብሎ። ኣራይ ታር ኢልና ኣለና። ኣብዚ ባዶ ኣቲና ድማ ሕጂ ንኣብነት H1 ኢልና ሬድ ንበሎ። H2 ኢልና ድማ ብሉ ንበሎ ዋላ። H3 ኢልና ድማ ሕጂ ግሪን ንበሎ ከዓ። ግሪን። ሕጂ ነዚኦም ኩለን ፅሕፍናየን ኣለና ማለት እዩ። ኣብዛ ኣቲና ሕጂ ንርኣዮ እሞ ሬድ ብሉ ግሪን መፂና። እዚኣ ሕጂ ሲ፣ እዚ ሕጂ ሴቭ ኣስ ኢልና ምስ ኣማዓረ ሓንቲ ዋላ ንገርና። ተደሊኹም ኣብ ካልእ ክትፅሕፍዎ፣ ኣብ ካልእ ሴቭ ተይኩሞ ግን ኣብ ስቶሬጅ ሕጂ ናቱ ዲታይልስ ኣለዎ፣ ፋይል ሎኬሽን እሱ ኢኹም ኩሉ ትፅሕፎ። ግን ኣብ ሓንሳብ ሓንቲ ፎልደር ተገይርኩማ እታ ሽማ ጥራይ ፅሒፍኩማ ትመፀኩም እያ ማለት እዩ። እዚኣ ሕጂ ምስአን ስለ ዘላ ኣብዚኣ ትግርኛ ትብል ሴቭ ገይረ ኣለኹ። ኦኬ፣ በዚኣ ሽም እዚኣ ገይረላ ኣለኹ። ሴቭ ኢለያ። ሕጂ ኣብዚ እንታይ ይብላ መስለኩም? ታር ስለ ዘላ ታር HTML ኢለ ክፅሕፋ ኣለኒ። እዚኣ ታር ኢለ .HTML ኢለያ። እዚኣ ሕጂ ወዲኤ ኣለኹ። እዚኣ ሶሪ ተጋግየ። ሶሪ፣ ታር .HTML እናበልና ሽዑ እዚኣ ላዕሊ ዘላ ራን እሳ ነጥብቆ። ራን ሕጂ ትመፀና። እዚ እንተኾይኑ ኣብዚ ትሪእዎ ዘለኹም ሬድ ገለ እዚኣ ሕጂ ኦል ተነእስናያ ትሓይሽ ይመስለኒ። እዚኣ 100 ዋላ ንገብራ ሄይት ነንእሶ ማለት እዩ። 300 ጌርና ኣለና። ሓደ ራን ምስ ገበርናያ ትመፀና። በቃ እዚኣ ሕጂ ትሪእዋ ዘለኹም ሬድ ብሉ ግሪን ኣብኡ መፅያ። ሕጂ ብጣዕሚ ደቃቕ ተጌርናያስ ዊድዝ ሕጂ 100 ዋላ ንገብሮ። ደቃቕ ተጌርና ሕጂ ከመይ ይመፀና ክንሪኣ ኢና። ደቃቕ ተዝኾነ ሕጂ ናበይ ናበይ ከምዚ ንታሕቲ እውን የብሉን፣ ንታሕቲ እውን ሄይት ማለት እዩ። እዚኣ 50 ዋላ ንበላ። ሕጂ ከመይ ገይሩ ክመፀና እዩ ንርኣዮ። 500 ድየ? ራን ንበሎ ሕጂ። ሕጂ ትሪእዎ ኣለኹም ዶ? ኣብዚ ከምዚ ጌርና ንርኢ። ብሉ ግሪን ሬድ ኣሎ። እዚ ኩሉ ሕጂ ከምኡ ጌርና ንሪኦ ንኽእል ኢና ማለት እዩ። ሕጂ እዚአን ብዛዕባ ኣይፍሬም ሕጂ ተዛሪብና ብፅቡቅ ተረዲእኩም ክኸውን ተስፋ ገብር። ሎማዓንቲ ኢለ ሒዘዮ ዘቕረብኮ ዝሓሰብኮ እዚ እዩ ነይሩ። ቁሩብ ግዜ ይነውሐልና ገለ ትብሉ ተኾንኩም ደሓን ኣብ ዝመፃኢ ግና ንኽርደአኩም ሕጂ ብጣዕሚ ግዜ እውን ውስድ ከብል እዩ። ኣብ ዝመፅእ ሕጂ ቁሩብ ግዜ ካብዚ ክውስኽ ማለት እዩ። ፕሊዝ ሳብስክራይብ፣ ላይክ፣ ሸር ንብለኩም። ኣብ ሻሸውዓይ ክፋል ድማ ብዛዕባ ኣይፍሬም ሕጂ ካልእ ናብ ካልእ ፋይል ክሰግር ከለኻ ናብ ኣብቲ ኣይፍሬም ውሽጢ ከመይ ጌርካ ካልእ ፋይል ተእትው፣ ዝኾነ ጠዊቕካስ ከመይ ጌርካ ኣብኡ ተእትዎ ንመሃር ኢና። ክሳብ ኣብ ሻብዓይ ክፋል ንራኸብ ግና ሰናይ ቅነ።